ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ሰሉስ 9 ጥሪ 2024 እዩ። ናይ ሳዕ እዚ መደባትና ክትከታተሉ ብኽብሪ እናዓደምና፣ ዕለታዊ ዜና ከነቐድም ኢና። ኣርእስታት እንሆ። ብውዕል ኢትዮጵያን ርእሰ ምምሕዳር ሶማሊላንድን ዝተቖጥዐ ፕረዚደንት ሶማል ናብ ኤርትራ ዑደት ኣካይዱ። ኤርትራ ኣብ ትርከበን ሃገራት ቀይሕ ባሕሪ ኣብዚ ዝቕጽል ክልተ ኣዋርሕ ተርእዮ ኣንበጣን ኩብኩብታን ክቕጽል ምዃኑ ፋኦ ኣጠንቂቑ። ቀይሕ ባሕሪ ቀርሰና መራኽብ ዳግማይ ከይስዕርር ተሰጊኡ። ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ኢትዮጵያን ርእሰ ምምሕዳር ሶማሊላንድን ንዝኸተምኦ ስምምዕ ኣፍደገ ባሕሪ ዝቃወም ሕጊ ዘጽደቐ ፕረዚደንት ሶማል ሓሰን ሸኽ ማሕሙድ ትማሊ ሶኒ 8 ጥሪ ናብ ኤርትራ ኣትዩ። ፕረዚደንት ሓሰን ሸኽ ማሕሙድ ኣብ ናይ ኤርትራ ዑደቱ ምስ ፕረዚደንት ኢሳያስ ኣፈወርቂ ኣብ ክልተኣዊ ዝምድና ብምትኳር ከም ዝተመያየጠ ካብ ቤት ጽሕፈቱ ዝተዘርግሐ መግለጺ ጠቒሱ። ይኹን እምበር ብዛዕባ እዚ ብወገን ኢትዮጵያ ተወሲዱ ዘሎ ስልታዊ ስጉምቲ ንዋንነት ኣፍደገ ባሕርን ኤርትራ ዝህልዋ መርገጽን ብዝምልከት ተመያይጦም ክኾኑ ከም ዝኽእሉ እውን ዲፕሎማሰኛታት ኣንፊቶም። ኣብ ኤርትራ ኣብዚ እዋን እዚ ኣስታት 3000 ሶማላውያን ወተሃደራት ስልጠና ይወስዱ ከም ዘለዉ ይፍለጥ። እዚ ከምዚ ኢሉ እንከሎ፣ ሚኒስተር ምክልኻል ርእሰ ምምሕዳር ሶማሊላንድ ዓብድቐኒ ኣትዮ፣ ፕረዚደንት ናይታ ርእሰ ምምሕዳር ሙሴ ቢሒ ብናይ ገዛእ ርእሱ ስልጣን ምስ ኢትዮጵያ ንዝኸተሞ ስምምዕ ኣፍደገ ባሕሪ ብምቅዋም ስልጣኑ ብወለንትኡ ኣሕዲጉ። ንሱ ኣብ ዝሃቦ መግለጺ፣ እቲ ፕረዚደንት ምስ ኣባላት ካቢንኡን ባይቶን ከይተላዘበን ውሳኔ ከይተዋህቦን ብውልቁ ምስ ኢትዮጵያ ነቲ ስምምዕ ከም ዝኸተሞ እዩ ወቒሱ። ኤርትራ ኣብ ትርከቦ ዞባ ገማግም ቀይሕ ባሕሪ ኣብ ወርሓት ጥርን ለካቲትን ኩብኩብታን ዕስለ ኣንበጣን ክረአ ምዃኑ ውድብ ምግብን ሕርሻን ወይ ፋኦ ኣጠንቂቑ። ኣብ ዝሓለፈ ወርሒ ታሕሳስ ኣብ ኤርትራ፣ ሱዳን፣ ሶማል፣ ግብጺ፣ ስዑዲ ዓረብን የመንን ተርእዮ ኩብኩብታን ኣንበጣን ምንባሩ ዘዘኻኸረ እቲ ውድብ፣ ነዚ ዝመጽእ ክልተ ወርሒ እውን ክቕጽል ምዃኑ እዩ ኣስሚሩሉ። እተን ብቐጥታ ዝጽለዋ ሃገራት ምክትታልን ምቁጽጻርን ከሐይላ ፋኦ ለበዋ ኣሕሊፉ። ኣብዚ ሳልስቲ እዚ ኣብ ክሊ ማይ ሶማል እትንቀሳቐስ ዝነበረት ናይ ንግዲ መርከብ ብሸፋቱ ባሕሪ ፈተነ ቀርሰና ከም ዝተኻየደላ ተሓቢሩ። እታ ኤምቪ ሊላ ኖርፎክ ዝተሰምየት መርከብ ናብ ባሕሬን እናምርሐት እንከላ ኣብ ምብራቓዊ ሶማል ኣብ ዝርከብ ክሊ ማይ ብሸፋቱ ባሕሪ ፈተነ ቀርሰና ተኻይዱላ። ኣብቲ ክሊ ማይ ዝነበረት ወተሃደራዊት መርከብ ሓይሊ ባሕሪ ህንዲ ብዝሃበቶ ቅልጡፍ ምላሽ ህጹጽ ረድኤት 21 ሰራሕተኛታት ናይታ ናይ ንግዲ መርከብ ክድሕኑ ክኢሎም። ሓይሊ ባሕሪ ህንዲ ኣብ ዘውጽኦ መግለጺ፣ ኮማንዶ ኣባላቱ ናብታ ፈተነ ቀርሰና ዝተኻየደላ መርከብ ኣብ ዝደየብሉ እዋን ዝኾነ ዕጡቕ ከም ዘይጸንሖም ኣፍሊጦም። ቅድሚ ሰለስተ ቅነ እውን ኣብቲ ክሊ ማይ ንዝተቐርሰነት ናይ ቡልጋርያ ናይ ንግዲ መርከብ ገንዘብ ብምኽፋል ንምፍታሓ ጻዕርታት ይካየድ ከም ዘሎ መርባት ዜና ሓቢረን። ኣብዚ ዝሓለፈ 30 መዓልታት ኣብ ዘሎ ግዜ ድማ ኣብቲ ክሊ ማይ ኣርባዕተ መራኽብ ቀርሰና ተኻይዱለን። ቀይሕ ባሕሪ ኣብ ርእሲ እቲ ብሑቲ ናይ የመን ዝካየድ ዘሎ ተደጋጋሚ መጥቃዕታት ኣብ ልዕሊ መራኽብ ቀርሰና ሸፋቱ ባሕሪ ተደሚርዎ ውሕስነቱን ጸጥትኡን ኣብ ሓደጋ ከይወድቕ የስግእ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።